سلام زخبركم تعزبتي على توزينا سبورت إنه رابع مدرخ زور رواندا لومي كاب روسيزي نابهوي بزبطحة نايميتن 4.7 كيلومتر ودر قصيرو بعيلو 4 ኤርትራውያን ተቃደምቲ ምስ ቀዳሞት 10 ንውድድሮም ፈጺሞም ሎሚ ካብ ከተማ ሩሲዚ ተበጊሱ ኣብ ሆየ ኣብ ዝተዛዘመ 4 መድረኽ ዙር ሩዋንዳ ተቀዳዳማይ ክለብ ለስ አሚ ስፖርቲቭ ጆሴፍ አሩሪያ ተዓዊቱ ኣብ ሎሚ 140.7 ኪሎሜትር ሸፈነ ውድድር አማኑኤል ገብረዝጋቢሄር ካብ ዳይሜንሽን ዳታ ብሩዋንዳዊ ጆሴፍ ቢሊያ ዘረሚ ተቀዲሙ ሳልሳይ ክወጽእ እንከሎም አባል ሃገራት ጋንታ ኤርትራ ተስፎም አቅባማርያም ድማ ራብዓይ ኮይኑ መትከል ዮብ ናይ ዳይሜንሽን ዳታን ሜሮን አማኑኤል ካብ ክለብ ባይኬ ድማ ሻድሻይን ሻውዓይን ወጽዮም ካብ መጀመርታ حيان متقعتات تزترأيو نايلومي ودر كاب هاجرات كانت إيرترا كبرهم محاري مريحة مزوعات كجلة هادمو لحر مصناحيو بعباي كجلة كوحات تجددهم كاب زفت أمن دحرون تقدمتي زحيا المتقعتات بمكياد نعباي كجلة كتجمع مع أقلوام أبزق لسزي ترى رواندوان تقدمتي أزيو عزيزي ترأيهم صوتان خزازم أسات 10 كيلومتر مسترفو لحراس تمسرتت مرحة كجلة بعباي كجلة توحاتت تقدمتي دمه بحباريم نابكت بتاوي ولد رامرحهم روانداوي تقدمي جوزيف أروريا ب4 ساعات 2:43 كاليتن عوت نايت مدرك ويد مغربا مسؤول تمثال غزي كاب زمزغبو 22 تقدمت دما امانيل ገብረዝጋቢሄር ሳልሳይ ተስፎም አቅባ ማርያም ራብዓይ መትከል ኢዮብ ሻድሻይ ሜሮን አማኑኤል ሻብዓይ ደረጃ በመሓዝ 4 ኤርትራውያን ተቀደምቲ ምስ ቀዳሞት 10 ተሰርዖም ኣብ ሓፈሻዊ ውህልል ግዜ ሩዋንዳዊ ቫለንስ ካብ ክለብ ዳይሜንሽን ዳታ ነቲ ውድድር ብ12 ሰዓት 45 ደቂቃን 36 ካልእትን ብምዛም መሪሕነቱ ከደልድል እንከሎም አባል ሃገራት ጋንታ ኤርትራ ተስፎም አቅባ ማርያም ድማ ብደቂቃን 23 ብቫለንስ ተበሊጹ 30 ደረጃ ሒዙሎም ሩዋንዳዊ ጆሴፍ አሮሪያ ድማ ብደቂቃን 16 ካልእትን ካልኣይ ይርከብ መትከል ዮብ ደቂቃን 28 ካልእትን ድሕሩ ሓሙሻይ አማኑኤል ገብረዝጋቢሄር ከዓ ብ3 ደቂቃን 25 ካልእትን ድሕሩ ሻድሻይ ደረጃ ሒዙ ይርከብ ኣብ ዝርዝር ብሉጻት መንእስያት አማኑኤል ካብ መራሒት ናይ ተቀልስ ቫለንስ ብ3 ደቂቃን 25 ካልእትን ድሕሩ ሳልሳይ ደረጃ ሒዙሎም ቢዩሲአይ ናይ 2.2 ደረጃ ዘለውን ለሻምናይ ግዜኡ ዝእንገድ ዘሎ ዙር ሩዋንዳ ጽባሕ 18 ሕዳር ካብ ሞሃንጋ ናብ ሙሳንዘ ብዝበጽሕ ናይ 125.8 ኪሎሜትር ውድድር ቅጽል እዩ